ሰላም ብሓበራ፣ ከመይ ቀኒኹም? ሰላም ቀኒኹም ክትኮኑ ተስፋ ይገብር። እምበኣር ሎማዓንቲ መቐጸልታ ናይዚ ሒዝናዮ ዘለና ትምህርቲ ኤክሰል ሒዘልኩም ቀሪበ ኣለኹ። ኣነ ተዳልየ ኣለኹ ኤክሰል ከፊተ፣ ንስኹም ከኣ ተዳሊኹም ክትኮኑ ተስፋ ይገብር። ሕጂ እምበኣር ናብቲ ሒዘልኩም መጽየ ዘለኹ ትምህርቲ ከብለኩም። ሕጂ ኤክሰል ከፊተ ኣለኹ። ንሎማዓንቲ ከስርሓኒ ዝሓሰብክዎ ዳታ ከኣ ክጽሕፍ እየ ማለት እዩ። ሕጂ እምበኣር ግዜ ከይንወስድ ኢለ እየ ማለት እዩ፣ እቲ ዝጽሕፎ ዘለኹ ኣቐልጥፍ ኣቢለ እየ ዘለኹ። ናይ ተምሃሮ ሽምን ነጥቢ ናይ ሳብጀክትን እዩ ማለት። ከም ትርእይዎ ዘለኹም ናይ ተምሃሮ ኣስማት ጽሒፈ ኣለኹ ኣብዚ ማለት እዩ። ኣብዚ ኸኣ ናይ እቲ ሳብጀክትስ ማለት እዩ፣ ማትስ፣ ማትማቲክስ፣ ኢንግሊሽ፣ ባዮሎጂ፣ ኬሚስትሪ and ፊዚክስ ጽሒፈ ኣለኹ ማለት እዩ። ስለዚ እንታይ ኢና ክንገብር ሕጂ? ክልተ ሰለስተ ዓይነት ፎርማቲንግ ክንሰርሕ ኢና ማለት እዩ። መጀመርታ ግን በቲ ቅድሚ ሕጂ ሰሪሕናዮ ዝነበርና ማለት እዩ፣ ብምልታ እዛ ቴብል መሪጽና ኦልተርኔቲቭ ኦልተርኔቲንግ ከለርስ ክንጥወቕ ኢና ማለት እዩ። ሰሌክት ገይረ ኣብ ምልታ ነታ ቴብል ኦልተርኔቲንግ ከለርስ ክሊክ እንድሕር ገይረ ክመጸለይ ሕብርታት ማለት እዩ። ሕጂ ንሕጂ መስርሒ ክኾነና ማለት እዩ። እዚኣ መሪጸ ኣለኹ። ሕጂ ከምዚኣ ኮይነን ኣለያ ኣለዋ ማለት እዩ። እተን ኣርእስቲ ብድምቕ ዝበለ ኮይነን ኣለዋ። ነተን ኣርእስቲ መጀመርታ በይነን ከኣ ሰሌክት ገይረ ከኣ ቦልድ ክገብረን ማለት እዩ። ክገብረን እየ ማለት እዩ። እንታይ ዝበሃለን ከኣ 12 ክገብሮ እየ ማለት እዩ። ዕብይ ክብላለይ ማለት እዩ። ኦኬ። ሕጂ ሕጂ እንድሕር ርኢናዮ፣ ከምዚ ጌርና ንላዕሊ ስክሮል ክንገብር ከለና፣ ንኣብነት እዚ ቁጽሪ ንርኢ ኣለና። ሕጂ ንኣብነት ናይ ሊያ ንርኣዮ። ሕጂ ናይ ሊያ ሕጂ እዚኣ ማትስ እያ ነይራ መስለኒ፣ እዚኣ ኢንግሊሽ እያ ነይራ ገለ። እንታይ ምዃና እታ ሰብጀክት ክንፈልጥ ኣይንኽእል ኢና ዘሎ ጸገም። ምኽንያቱ እቲ ብላዕሊ ሳብጀክት ተጻሒፉ ዘሎ ተሓቢኡ ስለ ዝኾነ ማለት እዩ። ከምዚ እንድሕር ጌርናዮ ክንሪኦ ንኽእል ኢና ማለት እዩ። ኣብዚ ታሕቲ ዘሎ ግን፣ ኣብዚ ዘሎ ሕጂ ንኣብነት ናይ ዘውዲ ክንርኢ ደሊና፣ ኣብቲ መወዳእታ ክንርኢ ተደሊና፣ ሕጅስ ንላዕሊ መጺና ክንርኢ ኣለና ማለት እዩ። ቁጽሪ ክንደይ ምዃኑ ካብ መጺና ናብ ታሕቲ መጺና ክንርኢ ኢና። ስለዚ ሕጂ እንታይ ኢና ክንርእዮ ማለት እዩ? እዚአን ኣብዚኣ ዘለዋ ኩሉ ግዜ ዋላ ከምዚ ስክሮል ጌርካ ኣብዚኣ ከም ዝጸንሓ ክንገብረን ኢና ማለት እዩ። እዘን ኣስማት ከኣ ኩሉ ግዜ ኣብዚኣ ከም ዝኾነ ክንገብረን፣ ከም ዘይንቀሳቐሳ ማለት እዩ። እንታይ ደኣ እዚ ቁጽሪ ጥራሕ ከም ንቀሳቐስ ክንገብሮ ኢና ማለት እዩ። ነዚ ከመይ ጌርና ንገብሮ? ሓቢርና ክንርኢ ኢና ማለት እዩ። ሕጂ ኣብ ቪው ንኣቱ ማለት እዩ። ኣብ ቪው ኣቲና ፍሪዝ ንብላ ማለት እዩ። ሕጂ ፍሪዝ ዋን ሮው፣ ቱ ሮውስ ከምኡ ትብለና ኣላ ማለት እዩ። ሕጂ መጀመርታ ሰሌክት ክንገብራ ኢና ማለት እዩ። ነታ ደሊናያ ዘለና ጠጠው ክትብለልና ማለት እዩ። ነዚኣ ሰሌክት ገይረያ ኣለኹ። ብድሕሪኡ ናብ ቪው መጽየ ፍሪዝ ክብላ እየ ማለት እዩ። ቪው መጽየ ፍሪዝ እንድሕር ኢለያ ዋን ሮው እብላ ኣለኹ ማለት እዩ። ስለዚ እዚኣ ፍሪዝ ኮይና ኣላ ትርእይዋ ኣለኹም። ሃርድ ላይን ኣብዚ ገይራትላ ኣላ፣ ከምዚ ግሬይሽ ዓይነት ላይን ኣብዚ መጺኡ ኣሎ ማለት እዩ። ስክሮል ተገይረ ሕጂ ረኣይዎ ንላዕሊ። ትርእይዎ ኣለኹም? እዚ ሳብጀክት ብምሉኡ ጠጠው ኢሉ ማለት እዩ። ኣይከደን፣ ትርእይዎ ኣለኹም? ኣይጠፍአን ማለት እዩ። ኣንቶ ይጠፍእ ነይሩ፣ ይኣብየና ነይሩ፣ ሕጂ ግን ኣይጠፍአን ማለት እዩ። ሕጂ ነዘን ኣስማት ከኣ ከምኣ ክገብረን እየ ማለት እዩ። ንየማን ጸጋም እንድሕር ከድናስ፣ ሕጂ ንኣብነት ናብዚ እንድሕር ከይደስ ትርእይዎ ኣለኹም? ኬሚስትሪ 89 ንርኢ ኣለኹ። ናይ መን ምዃኑ ግን ክፈልጥ ኣይክእልን እየ፣ ምኽንያቱ ኣስማት ተሓቢኡ ኣሎ ኣብዚ ማለት እዩ። ስለዚ እንታይ ክገብር እየ? ኣብዚኣ መጺኻ ነዛ ሮው እዚኣ ብምልታ ሰሌክት ክገብራ እየ። ከምዚኣ ገይረ ዋላ ከለኹ ኣብዚ ተሃሪመያ ብምልታ ሰሌክት ኮይነ እያ፣ ግን ንታሕቲ ከምዚ ኢለ ብምልታ ክሳብ ታሕቲ ሰሌክት ክገብራ እየ። ሰሌክት ገይረያ ቪው ክብላ እየ። ቪው ኢለ ኸኣ ፍሪዝ ክብላ እየ ማለት እዩ። ፍሪዝ ዓንተወይ ሮው ኢልና ነይርና፣ ሪጋ ማለት እዩ። ሕጂ ግን ከምዚ ንቑመት ኢና ማለት እዩ፣ ኮለም ኢና ሮው ክንገብር፣ ዋን ኮለም ክብላ እየ ማለት እዩ። ስለዚ ራእይዎ ሕጂ እቲ ስራሕና ከመይ ኮይኑልና ኣሎ ማለት እዩ። ትርእይዎ ኣለኹም። ንላዕሊ እንድሕር ከይደ ብምሉእ እቲ ኣስማት፣ ብምሉእ እቲ ሳብጀክታት በይኑ ጠጠው ኢሉ ይጸንሕ ኣብኡ፣ ዋላ ሓደ ኣይከይድን እዩ። ንጎኒ እንድሕር ከይደ ኸኣ ራእይዎ ማለት እዩ። ንጎኒ እንተኸይደ ኸኣ ትርእይዎ ኣለኹም። ንጎኒ ይኸይድ ኣለኹ፣ በዛ ኣብዚኣ ዘላ ገይረ ንጎኒ ከምዚ ኢለ እንድሕር ከይደ እቲ ኣስማት ኣሎ ማለት እዩ። ንኣብነት ሕጂ ኬሚስትሪ 89 ሕጂ ናይ ሳሙኤል ምዃና ፈሊጠ ኣለኹ ማለት እዩ። ቅድም ግን እዚ ሽም ምስኡ ይኣቱ ነይሩ፣ ናብዚ ገጹ ይኣቱ ነይሩ ማለት እዩ። ክንርኢ ንኽእል ኢና ነይርና። እዚ ኸኣ ከምቲ ዓንተወይ ዝበልናዮ ማለት እዩ። ከምዚ ጌርና ክንሰርሖ ከለና እዚ ኬሚስትሪ ድዩ ባዮሎጂ ንላዕሊ ይኸይድ ነይሩ ማለት እዩ። ስለዚ እዚ ናይ ምንታይ ሳብጀክት ምዃኑ እዚ ቁጽርታት ከኣ ኣይንፈልጦን ኢና ነይርና ማለት እዩ። ሕጂ ከምዚ ጌርና ንቴብልና ከነመዓራርዮ ንኽእል ኢና ማለት እዩ። ትርእይዎ ኣለኹም ሕጂ ጠጠው ኢሉ ኣሎ ማለት እዩ። እዚ ጠጠው ኢሉ ኣሎ፣ እዚ ኸኣ ኣይንቀሳቐስን እዩ፣ ጠጠው ኢሉ ኣሎ ማለት እዩ። ኩሉ ግዜ ኣበይ ከድና ንሰርሓ እዚኣ? መጀመርታ ሰሌክት ንገብሮ፣ ደሓር ኣብ ቪው ከድና ኢና ሮው እንድሕር ኮይና ንሮው ሓንቲ ንብላ፣ እንድሕር ኮሎም ተኮይና ከዓ ኮሎም ንብላ። ክልተ ሮውስ ተኮይኖም ክልተ ሮውስ ንገብር፣ ክልተ ኮሎምስ ኮይኖም ክልተ ኮሎምስ ከዓ ንገብር ማለት እዩ። ኦኬ፣ ሕጂ ካልኣይቲ ከዓ ከርእየኩም ሓሲበ ዘለኹ ከዓ እዚአን ናይ ላዕሊ ዘለዋ ማለት እዩ። ንኣብነት መብዛሕትኡ ግዜ ሕጂ ዕለት ኣብ ንፅሕፈሉ ወይ ናይ ኣቴንዳንስ ሺት ኣብ ንፅሕፈሉ ማለት እዩ፣ እዚ ይገፍሓና እሞ ብጣዕሚ በቃ ናብዚ ነዊሕ ይኸይድ ማለት እዩ። ስለዚ እዚ ከዓ ከምዚ ዲያጎናል ወይ ከዓ ኣተናንግል ክንገብሮ ኢና ማለት እዩ። ስለዚ እንታይ ክገብራ እየ ሕጂ? ነዘን ላዕሊ ዘለዋ ብምሉአን ሰሌክት ክገብረን እየ ማለት እዩ። ድሓን ካብ ማትስ ንጀምር። ነዚአን ሰሌክት ክገብረን እየ። ሰሌክት ገይረን እንተኸብለን እየ ትርእይወን ኣለኹም። ኣብዚኣ ምርጫ ትህበኒ ኣላ። ከም ዘላታ ዲኻ ትደሊ፣ ንላዕሊ ዲኻ ትደሊ፣ ንታሕቲ ዲኻ ትደሊ፣ ተምርፀኒ ኣላ ማለት እዩ። ኣነ ግን እንታይ ዝደሊ? ኣተናንግል፣ ንእሽተይ ኣንግል ማለት እዩ። ቦታ ንክቁጥብ ስለ ዝደለኹ እየ ማለት እዩ። ነዚኣ ክሊክ እንድሕር ገይረ ራእይዋ ከመይ ክትገብረላ እያ፣ ከምዛ ክትገብረላ እያ ማለት እዩ። ስለዚ ሕጂ እንታይ ክገብር ይኽእል እየ? ነዚአን ብምሉአን ከምዚኣ ገይረ፣ ይቕሬታ፣ ነዚኣ ንኩለን ንመርፀን ማለት እዩ። ነዚአን ብምሉአን እንድሕር መሪፀን ሽዑ ኣብዚኣ መፅየ ማለት እዩ። ነዛ ቀዳመይቲ ዘላ ኣፅብብ እንድሕር ኣቢልያ ንእሽተይ ክንድታ ንዓ ኣፅቢብያ ዘለኹ ከዓ ብምሉአን ብናታ ዓቐን ማዕረ እያ ክኾና እየን ማለት እተን በዓል ማትስ፣ ኢንግሊሽ፣ ባዮሎጂ፣ ኬሚስትሪ ልክዕ ከምዛ ፊዚክስ ፀቢባታ ዘላ ክፀባ እየን ማለት እዩ። ሕጂ ክሳብ ኣብዚኣ ከም ፀበለይ ገይረ ኣለኹ፣ ኩለን ከዓ ማዕረ እያ ክኾና እየን ማለት እዩ። ሪኢኹመን? ማዕረ እያ ኮይነን ኩለን ማለት እዩ። ስለዚ ከምዚ ጌርና ቦታ ንቁጥብ ንጎኒ ብምፅሓፍ ማለት እዩ። ሕጂ እዚታት መብዛሕትኡ ግዜ ኣብ ኣቴንዳንስ ኣብ ንፅሕፈሉ፣ ኣብ ኣቴንዳንስ ሕጂ ኣብዚ ማእኸል እታ ራይት ወይ ኤክስ ትገብረላ ጥራሕ ተድልየካ፣ ኣብዚ ግን እቲ ዕለት ብምሉእ የድልየካ። ስለዚ ቦታ ንክትቁጥብ ንዲያጎናል እንድሕር ፅሒፍካዮ ዝበለፀ ይኸውን ማለት እዩ። እምበኣር ናይ ሎማዓንቲ ትምህርቲ ሕፅር ዝበለት እያ ነይራ ማለት እዩ። ተኸታቲልኩማን ርድእትን ነይራ ክትከውን ተስፋ ይገብር። ከምቲ ልሙድ ስለ ምክትታልኩም ኣዚና ነመስግን። ሕቶ፣ ርእይቶ ከምኡውን ሃናፂ ነቐፌታ ምስ ዝህሉ ኣብ ኮመንት ሴክሽን ወይ ድማ ብኢሜይል mahlet.edu@gmail.com ርኸቡና። ሓቢርና ክንሰርሕ ድሉዋት ኢና። ኣብ ካሊእ እዋን ብካሊእ ትሕዝቶ ክሳብ ንራኸብ ሰናይ ቅነ።